ፍቕርን ርሕቀትን። ኣብ መስመር መንገዲ ባቡር ዘለዎ ርሕቀት ኣስተብሂልኩምሉ ዶ ትፈልጡ? እቲ መስመር ማለት እቲ ሓዲድ ካብ ፈለማ መበገሲ ክሳብ ናይ ፍጻመ ሰፈር ካብ የማን ንጸጋም ወይ ብኣንጻሩ ዘሎ ፍልልይ ሓደ ርሕቀት እዩ ዘለዎ። ኣብቲ መስመር ዘሎ ርሕቀት 143.5 ሴንቲሜትር ወይ 4 ስጉምን 8.5 ኢንችን እዩ። እዚ ርሕቀት ሓንሳብ ካብ ዝጀመረሉ ሰፈር ክሳዕ ዘቋርጸሉ ቦታ ዘይቅየር ርሕቀት ምስ ተመልከትና፣ ስለምንታይ ክንድዚ ኮይኑ ዝብል ሕቶ ኣብ ርእስና ከሽከርክር ባህርያዊ እዩ። ነዚ ሕቶ ጼርካ ንመልሲ ክትድህስስ ምስ ትነቅል፣ ናብ ዛንታ ባቡርን ኣመጻጽእኡን ትውከስ። ኣብ ታሪኽ መጓዓዝያ፣ ምህዞ ባቡር ንሰረገላ ፈረስ ተኸቲሉ እዩ መጺኡ። ባጎኒ ባቡር ክሰርሑ እንከለዉ ድማ፣ በቲ ሰረገላ ፈረስ ክሰርሑ ከለዉ ዝጥቀምሉ ዝነበሩ መሳርሒ እዮም ዓዮሞ። እቲ እግሪ ሰረገላ ፈረስ ድማ 143.5 ሴንቲሜተር እዩ ርሕቀቱ። ኣንፈት ሕቶ ንመበገሲ መልሲ ምስ ፈጠረልና፣ ካልእ ሕቶ ኣብ ርእስና ይመጽእ። ስለምንታይ ጎማ ወይ እግሪ ዓረብያ ፈረስ ክንድዚ ርሕቀት ሒዙ ዝብል ሕቶ። መልሲ ሕቶ ድማ ንስፍሓት ጽርግያ ክንምልከት ይቐስብ። ሰረገላ ፈረስ ዝሓልፈሉ ጽርግያ 143.5 ሴንቲሜተር እዩ። ብሰንኪ እቲ ሰረገላ ዝሓልፈሉ ናይ ቅድም ጽርግያ ድማ ጎማ ሰረገላ ፈረስ 143.5 ሴንቲሜተር ክኸውን ተቐሲቡ። ንዘረባ ዘረባ የምጽኦ ከም ዝበሃል ካልእ ሕቶ ከነንቅል። እቲ ጽርግያ ክንድዚ ጎኒ ማለት 143.5 ሴንቲሜተር ክህልዎስ መን ኮን እዩ ወሲኑ? ነዚ ሕቶ ክንምልስ ንድሕሪት ማሕፉዳታት ታሪኽ ምስ እንግንጽል፣ እቶም ወሓለ ዓየይቲ ጽርግያ ዝኾኑ ሮማውያን ጎፍ ይብሉና። ሮማውያንን ጽርግያን እንታይ ኣተኣሳሰሮም ዝብል ዛዕባ መቸም መጺእኩም ይኸውን። ሓዙ ንበሉ። ሮማውያን ወሓለ ዓየይቲ ጽርግያ እዮም ነይሮም። ጽርግያ ዝብል ሓሳብ ንዓለም ዘተኣታተዉ ንሳቶም እዮም ነይሮም ተባሂሉ እውን ይግለጽ እዩ። እዞም ፈለምቲ ጽርግያ ዝበሃሉ ሕብረተሰብ ጽርግያ ንኽንድዚ ዝተገልጸ ስፍሓት ክዓይዎ ብኸመይ ወሲኖም ዝብል ሕቶ ገና ዘይተመለሰልና እዩ። ንምምላስ ንቐጽል። ዛንታ ሮማውያን ኲናት ዘይተፈለየ እዩ። ምስ ዛንታ ኲናቶም ድማ እቶም ካብ ሰብ ዘይፍለዩ ኣፍራሶም ብፍጹም ኣይርስዑን። ሮማውያን ትብዓት ተማእኪሎም ሰረገላ ሰሪሮም ጠኒኖም ኣብ ኲናት ክኣትዉ እንከለዉ፣ ሰረገላኦም ብኽልተ ፈረስ እዩ ዝጉተት። እዞም ፈረስ ጎኒ ጎኒ ክኸዱ እንከለዉ ድማ 143.5 ሰንቲሜተር ተፈላልዮም ይጓዓዙ። በዚ ኸኣ 143.5 ሰንቲሜተር ካብ ፈረስ ናብ ጽርግያ፣ ካብ ጽርግያ ናብ መንገዲ ባቡር፣ ካብ መንገዲ ባቡር ናብ ጠፈር እዚ ርሕቀት ኣጓዒዞሞ። ከም ኩሉ ታሪኽ ወዲ ሰብ ድማ ስደት ታሪኽ ሮማውያን ኮነ። ሮማውያን ጽርግያ ክዓዩ ናብ ኣሜሪካ ገስገሱ። እቲ ዓቐን ድማ ኣብኡ ደኮንዎ። ኣሜሪካውያን ናብ ጠፈር ክጓዓዙ ምስ ወሰኑ፣ መትሓዝ ነዳዲ ገንኢ ኣስፍሕ ኣቢሎም ክዓዩ ሓሳብ ኣንቀሉ። እንተኾነ፣ ካብ ዝተሰርሓሉ ኦታዋ ናብ ማእከል ጠፈር ፍሎሪዳ ክጓዓዝ ተኾይኑ፣ ባቡር እዩ ክጥቀም ዘለዎ። መንገዲ ባቡር ድማ ልዕሊ 143.5 ሰንቲሜተር ዝጎድኑ ኣቕሓ ጸይሩ ክሰግር ኣይክእልን። ከይፈተዉ ኸኣ እቲ ሮማውያን ዝነደፍዎ ርሕቀት መንገዲ ባቡር ተቐበሉ። ሓሳብ ሮማውያን ዓመታት ተሳጊሩ ዘይቅየር ርሕቀት ሰሪሑ። ካብ ርሕቀት ፈረስ ናብ ሰረገላ፣ ካብ ሰረገላ ናብ ጽርግያ፣ ካብ ጽርግያ ናብ መንገዲ ባቡር፣ ካብ መንገዲ ባቡር ናብ መንኮርኮር ህዋ ሓደን ዘይቅየርን ርሕቀት ተፈጢሩ። ቀዋሚ፣ ተመላላኢ ታሪኽ መጓዓዝያ ተፈጢሩ። እዚ መስመር ምስ ህይወትና ከነተኣሳስሮ ንፈትን። ክልተ ሰባት ምስ ዝፋተዉን ዝምርዓዉን ርሕቀቶም ልክዕ ከም መስመር መንገዲ ባቡር ከርግእዎ ኣለዎም። ሓደ ካብ ክልቴና ርሕቀቱ ምስ ዘጽብብ ወይ ምስ ዘግፍሕ፣ እቲ ዘይምረጽ ምፍልላይ ይፍጠር። ኣንጻር እዚ ዘይቅየር ሕጊ ክጓዓዝ ዝፍትን ዕጭኡ ዝተፈልጠ እዩ። እቲ ሕጊ ርቕቕ በል፣ ብዛዕባ መጻኢ ሕሰብ፣ ብዛዕባ ብፍቓድካ ናብዛ ዓለም ዘምጽኡኻ ወለድኻ ሕሰብ እዩ ዘብል። ኣብ ፍቕርን መርዓን ርሕቀትካ ምሕላው ዝመስልዎ የለን። እዚ ዛንታ ካብ ብፓውል ኮኤልዮ ዝተጻሕፈት መጽሓፍ ዘ ዛሂር ካብ ዘሎ ክፋላት ንትረኻ ከም ዝጥዕም ጌርካ ዝተወስደ እዩ። በዚ ዛንታ ኣቢልና ድማ ፍቕርን ርሕቀትን ዝብላ ሓሳብ ክንድህስስ። እዚ እንድህስሶ ዛዕባ ካብ ናይ ሓደ ርሕቀቱ ዘይሓለወ ኣፍቃሪ ሓቀኛ ታሪኽ ኮይኑ፣ ካብ ገጻት ዲያሪኡ ዝተወስደ እዩ። ንዓኺ ክዝክር ኣብ ማሕፉዳይ ወይ ኣብ ተንቀሳቓሲ ሞባይለይ ዘሎ ስእልታት ምግንጻል ኣየድልየንን። ኩለንትናይ ዝኽርኺ ዝሰነደ ማእከል እዩ። እታ ጸባብ ቤተይ ቤተ መዘክርኪ ክትመስል ኩሉ ቅርስታትኪ ሰኒዳ ኣላ። ቁሊሕ ናብ ዝበልክዎ ስፍራ ህላውነትኪ ዘበስሩ ምስልታት ጎሊሖም ይረኣዩኒ። ነታ ኣብ መመረቕታይ ዘምጸኽያ ህያብ ዓመታት እኳ እንተሕለፈት፣ ውዑይ ስምዒታት ግና ገና ኣይሃሰሱን ዘለዉ። ዓመታት ክትቆመልኪ ኮን ኢልኪ ዝመረጽክያ ኮይኑ ይስምዓኒ። ካብ ህያብ ኣዋህባ ህያብ ድማ ሓለፋ ኣለዎ። እቲ ቀበዝበዝኪ ከመይ ድዩ ማዕበላት ልበይ ዘበራብሮ? ትፈልጢ ኢኺ፣ ሓንሳብ ብኣኺ ምሕሳብ ኣብ ዝጅምረሉ ኩሉ ምስልኺ እዩ ዝመልእ። ዓለም ብዓባያ ንስኺ ትኾንለይ። ቀልበይ ብምልኡ ዕቑባ ምስልኺ ይሕዝ። ዝጠመትክዋ ጓል ንዓኺ ስለ ትመስል ብሌን ዓይነይ ብምስልኺ ተሰሪሑ ከይከውን የፍርሓኒ። ኣብ ምስልኺ ምስለይ ስለ ዝበርሃለይ ንስኺ ኣነ እየ ምባል ይቐለኒ። ኩለንትናይ ንስኺ ምዃንኪ ስለ ዝኣምን ብዙሕ እዋን ካብ ብስምኪ ምምሓል ሰጊረ ስምኪ ክጽዋዕ እንከሎ ኣቤት ምባል ካብ ዝጅምር ሓጺር ኣይገበርኩን። ሕጂ ዘለኽዎ ኩነታት ተትርእዮ ኣላ እናበልኩ ክምርሓቕኪ ንመን ከም ዝረግሞ ክሳብ ዝጠፍኣኒ እዩ ገይርኒ ዘሎ። ምፍልላይ ቃንዛ እዩ እንተበልኩ ንዘለኽዎ ኩነታት ክገልጽ ዘይበቅዕ ይኾነኒ። ዘለኒ ስምዒት ኣብ መዝገበ ቃላት ተደርዲሮም ዘለዉ ቃላት እትረፍ ክገልጽዎ ጫፍ እውን ኣይበጽሕዎን። ንስምዒተይ ዝገልጽ ቃላት ንስኺ ክትመርጽለይ እየ ዝደሊ። ከምቲ ንስኺ ትጥቀምሉ ቃላት ዘለኣለማውያን ክኾኑለይ ስለ ዝብህግ ዘለኽዎ ስምዒት ብናትኪ ቃላት ግለጽዮ። እቲ ተውጽዮ ቃላት ቀለብ ልበይ እዩ። ሕሰብዮ፣ ምቁረይ ትብል መጸውዒኺ ንዓይ ጥራይ ዝተፈጥረት ኮይኑ ይስምዓኒ። ሓቂ ክነግረኪ፣ ዝኾነት ጓል ንዝኾነ ወዲ ከምኡ ኢላ ክትጽውዕ እንከላ ኣዝያ እያ ተሕርቐኒ። እታ ቃል ብልክዕኪ ስለ ዝተሰርሐት ብኸንፈርኪ ክትሓልፍ ጥራይ እየ ዝምነየላ። ኣፍቃሪ ተቓጻጺ ግዲ ኮይኑ፣ እቶም ትማሊ ዘሸግሩኺ ክሪኦም እንከለኹ ብሰንኮም ዝረሓቕክኒ ኮይኑ ይስምዓኒ። ኩሉ ጠማቲኺ ጸላእየይ ካብ ዝገብሮ ግዜ ኣቑጺረ እየ። ዓለም ብምልእታ ኣንጻረይ ኮይና ንስኺ እንተፍቂርክኒ ንዓይ እኹል እዩ። ዘለኽዎ ተትርኢ ምስ ነብሰይ ኣብ ምጉት ተጸሚደ ረታዒ ዘይብሉ ንብዓት ኣውሒዘ ምስ ድቃሰይ እየ ጥምጥም ዝገጥም። ድቃስ ግን ከውሊ ክኾንለይ ኣይበቅዕን እዩ። ምስልኽን ወግዕኽን ኣብ ሕልመይ እውን ይዓስለኒ። ኣብ ሕልመይ ጥምጥም ገጢመ ይበራበር። ተተበራበርኩ ንስኺ፣ ተደቀስኩ ንስኺ። ዘስተንፍሶ ኣየር ሽታኺ ኮይኑ ስለ ዝስሕቦ ንስኺ ዘይብሉ ህይወት ምዕፋን እዩ ዝኾነኒ። ዝኣተናዮም ስፍራታት ዘርሑ መቓብር ኮይኑ ክሳብ ዝስምዑኒ ኣዝየ ፈንፊነዮም። ብዘይ ብኣኺ ዝሓልፎ ጎደናታት ዝጠመተኒ ዘሽካዕለለለይ ዘሎ ስለ ዝመስለኒ ዕቑባ ቤተይ ዝብህገሉ እዋን በዚሑኒ። ጽምዋ ተበላዒ ኣራዊት ኮይኑ ውነይ ካብ ዝገፎ እንሆ ኣዋርሕ ኣቑጺረ። በል እስከ እንታይ ነይርዎ ዘይምነገርክኒ? ዓመታት ዘዋጋዕክኒ ረሲዕኪ ነዘን ናይ ምፍልላይ ደቓይቕ ክትበቀለይ? ከምቲ ደራፋይ ዝበሎ ምዝራብ እኮ ምስትንፋስ እዩ። ኩራኺ፣ ቃንዛኺ ብዝደለኽዮ ቃላት ኣርግፍ ዘይተብልለይ። ሓሳብኪ ምሰማዕክዎ። ምፍልላይ እኮ ተዘይተቐበልክዎ በቲ ትህብኒ ምኽኒት ግን ንነብሰይ መጸናናዕክዋ። በቶም ቃላትኪ ምስ ነብሰይ ተዓሪቐ ፍቕርና ምጸገንክዎ። ክሳዕ ዝኾነለይ ኩሎም መላእኽቲ ጸዊዐ ምለመንኩኺ። ንስለ ፍቕርና ጸሎተይ መዕረግኩ። ሕሰብዮ እሞ፣ ምስጢርኪ ክፈልጥ ዘይገንጸልክዎ ወግዕታት ፍቕርና፣ ዘይፈተሽክዎ ምስልታት ክልቴና፣ ዘይሓተትክዎ ሰብ ኣሎ እንተኾይኑ፣ ኣፈይ መሊኤ ይከሰስ እየ ዝብል። ድሕሪ ብዙሕ ምልልስን ድርዳረ ሕቶን ቁጽጽር በዚሕዋ ምስ በለትኒ መሓዛኺ፣ እንታይ ኣለዎ ድዩ? ኢለ እየ ትንፋስ ከይሃብኩ መሊሰላ። ሓቂ ክነግረኪ፣ ኣይትቕየምኒ እንትኾኒ። ኣብ ፈለማ መልሲ መሓዛኺ ኣሽካዕላል ኮይኑ እዩ ተሰሚዕኒ። ሕስብ ተበልክዎ ግን፣ ድሩትነት ትማልየይ ምስ ተፈለኽኒ፣ ሕጂ እየ ፈሊጠዮ። እንታይ ትኽደኒ? ምስ መን ትዛረቢ? እረ ገለ እዋን ንርእይቶኺ ባዕለይ ይውስኖ ነይረ። ካብ ብርእስኺ ብርእሰይ ክትሓስቢ ደፋፊኤኪ። ከም ትደልዮ ዘይኮነ ከም ዝደልዮ ክትኮንለይ እየ ገዲደኪ። ንውሳኔኺ ብሓሳባተይ ደሪተዮ። ንቓንዛኺ ብተጻዋርነተይ ለኪዐዮ። ሓቂ ምሳይ ጥራይ ከም ዘላ ኣብ ኩሉ ምጉት ረቲዐኪ። ፍሽኽ ኢልኪ ትሓልፍዮ ዝነበርኪ ምልክት ምስምማዕኪ ገይረ ወሲደዮ። ድሕሪ ቁጽጽር በዚሕዋ ዝብል መልሲ መሓዛኺ ግን ፍሽኽታኺ ኩራ ከም ዝነበረ በሪህለይ። ዝያዳይ ርሕቀተይ ብዘይምሕላው ብሕትውናኺ ወሪረዮ። ቀይሕ መስመር ብሕትውና ሰጊረ ደረትኪ ከም ዝተቖጻጸርክዎን ከም ዝገደብክዎን ነጺሩለይ። ከምቲ ሕማቕ ረጋሚ ሕልምኻ ይንኣስ ዝበሎ፣ ናይ መጻኢ ሕልምታትኪ ኣነኣኢሰዮን ሰሪቐዮን። ፈራዲ ኣብ ዝርሕቆ መጋባእያ ንነብሰይ ናብ ፍርዲ ኣቕሪበያ። ንስለ ፍቕርና ክብል ንኽሳደይ ንመስዋእቲ ወፍየያ። ለዋህ ምስልኺ ብመንፈስ ኣብ ቅድመይ ቆይሙ፣ ኣኽናፍ መላእኽትኺ ዘርጊሑ ዝተወድአ ሕማቕ እምበር ዝተወድአ ፍቕሪ ከም ዘይብልና ኣዘኻኺሩኒ። ገዲደኪ እምበር ከም ዘይትጸልእኒ ውሽጠይ ተዳሂኒ። ንውነይ እምበር ንሕማቕ ጽሑፋተይ ከይስዕቦ ወሲነ። ጽሕፍቶ ፍቕርና ደጊምና ክንወቕሮ፣ ጸዓት ፍቕሪ ኣንፈቱ ይቕይር እምበር ህላውንኡ ከም ዘየጥፍእ በሪሁለይ። ኣብ ዝኣተኽዮ ኣትየ፣ ካብ ዘለኽዮ መዓሙቕ መንዚዐ ኣብ ማሙቕ ሕቑፈይ ከስፍረኪ ቆሪጸ ኣለኹ። ብስም ፍቕርና ክምሕለልኪ ደጊመ ርሕቀተይ ሓልየ ክጓዓዝ እየ። ኣፍቃሪ ሓዳጊ እዩ። ስለቲ ዝሓለፍናዮ ህይወትን ስለቲ ዘለኣለማዊ ፍቕርናን ይቕረ በልለይ።